ساعة شعات خوينو كاب غولغلو تلفزيون إرترا زينا ومسنادونا نفلم لنا زي خبركم تعزبتنا خمي تمسيو نلوم صل الشمون تمقابيس تدالو هاقراون أهقراون زيناتات حزنا لكم قريبنا لنا كساب فتسامم سانا خطصنحو بخبر زعد ما يفرم قري كم تلمود كاب بقندي أرستة زينا فيلم شمون تمقابيت أهقراو معالت دك أنستيو بستفلالي نتفتات تذكيرا ኤርትራን ንበርቱ ኩዌትን ደቡብ ሱዳንን ሸሞንተ መጋቢት ብድምቀት ጸንቢሎም ኣብ ዞባ አንሰባ ኣብ ገስጋስ ትምህርቲ ዘተ ዋዕላ በከተማ ፈረን ተቃኒዑ ሰሜን ኮሪያ ኣብ ዛዕመት እዚ ፈተነ ዶብ ሰገር ሚሳይል ከተካይድ ከምትኽል አሜሪካ አሚታ ጫካታት አማዞን ሰንቅ ቀጻል ብርሰት ናብ ንቡር ክምለስ ኣብ ዘይክእለሉ ገጹ የመርሕ ከም ዘሎ ተገሊጹ ኢራን ወታደራዊ ሳተላይት ባዓወት ናብ ህዋ ከም ዝለኣኸት ኣፍሊጣ ሸሞንተ መጋቢት ኣህጉራዊ መዓልቲ ደቂ ኣንስትዮ መትከላዊ እምነት ንመድረኻዊ ግድነት ብዝብል ቴማ ነታ ዕለት ብዘንጸባርቕ ዝተፈላለየ መሰናድኦ ተዘኪራ ወኪል ኤሪና ናዝሬት በይን ዘዳለወቶ ጸብጸባሎ አርሴማ አስመሮም ከተቀርበያ بدرجة زوبا ماكل أبسمرا أدرش ماكلاي بيت صحفة حمادة أبستخايدة نممرحيتات مكلخال كورونا فيروس أبق مزق توسن سرعات أبتنفر حمادة حالافيت من محدارن فاينانسن ويزورو كتما قالتا قال محبر أسمعام قال سي إرتراويان دك أنستيو نملو أغزو مس قال سملا حزبين هاغراوي ناتنتن سبعو مسلن حبيرو من رقاص معرنتن هاغراوي ناتنتن معوات بارآينت كتقز زخل عبعوت زمزقب مخانو زتغسد ويزورو كتما إذا زحبن تاريخ هاغراو قالسن أنصبارغي عوتاتون فولي كابز قبرو روغحيتات حادة سفحين أدمعن سوتا في إرتراويان دك أنستيو من رقاص مخانو أسميراتلهم ኤርትራውያን ደቂ ኣንስትዮ ብዘካየዶ ቃልሲ ኣብ ጉዳይ ጾታ ሰሪቱ ዝጸንሐ ድሕር ኣመለኻኽታ ሕብረተሰብ ተቐይሩ መሰልን ማዕርነትን ደቂ ኣንስትዮ ኣብ ኩሉ ሕጋጋት ሃገር ሰፊሩ ደቂ ኣንስትዮ ኣብ ኩሉ ማሕበራዊ ህይወት ምዕሩይ ዕድላት ተኸፊቱለን ኣብ ስራሕን ትምህርትን ኣገልግሎታትን ድማ ሱርበት ተኽለውጢ ከረጋግጻ ከም ዝኽኣላውን ኣብርሃም ኣብ መወዳእታ ድማ ሎማ ዓመት መትከላዊ እምነት ንመድረኻዊ ግድነት ብዝብል ቴማ ተዘኪራ ትውዕል ዘላ ሸሞንተ መጋቢት ፈታው ሓቅን ርጽዕን ህዝቢ ኤርትራ ከም ወትሩ ብስሙር ኣረኣእያ ንግዳማዊ ጣልቃን ምትእትታውን ኣብ ዝምክተሉ ዘሎ መድረኽ ትዝከር ምህላዋ ጠቒሳ ኤርትራውያን ደቂ ኣንስትዮ ሎምውን ከም ትማሊ በትያተን ዝኾነ መትከላዊ እምነት ነዚ ዘሎ መድረኻዊ ብድሆ ንምስጋር ኣብነታዊ ተርእን ክጻወታ ጸዊዓ ኣብቲ ኣጋጣሚ ኣብ ቦምበር ባይቶ ዞባ ማእከል ኣቶ አብርሃም ሰመረን ሓላፊ ሃማተ ዞባ ማእከል ኣቶ ሳምሶም ክፍለን ናይ ደገፍ ቃል ኣቕሪቦም እቲ ጽምብል ብመደብ ዋርሳ ከምውን ባህላውን ስነ-ጥበባውን መሰናድኦታት ደሚቑ ነይሩ እዚ ከምዚ ኢሉ እንከሎ ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡባዊ ቀይሕ ባሕሪ ሎሚያ ብከተማ ዓሰብ ብድምቀት ተጸንቢላ حلافيتا ماده زوبا دباو قيح بحري ويزور السعدية إبراهيم أبز اسمعت قال نترى دك نستيو أبحرنتا وقالسي مع قبل أولاونتن لمعتاو مدباتن دحر مبراه تبصح زلو الدرجة معبالن ترغاغيصوم زلو مسلاتن لعل واغا استغفللن بمخانم نمعق ابومن نابولدات نمتحلافومن محبر لعلاتو كروهيبو يسرحلخم زلو غليصام ابت صمبل هگدف حمامته هاكوسن من محدار كتما عسبن ناي دغف قال كسمعن كلو نتعلز زنصبارق مسنادኦታት ቀሪቦም ናይሎም ዓመት ሸሞንተ መጋቢት ኣህጉራዊ መዓልቲ ደቂ ኣንስትዮ መትከላዊ እምነት ንመድረኻዊ ግድነት ብዝብል ቴማ ተዘኪራ ውዒላ بتماساسالي حماده ጨንፈር ኩዌት ከምኡን ኤርትራን ነበርቲ ጁባ ደቡብ ሱዳን ሸሞንተ መጋቢት ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ መሰናድኦ ጸንቢሎም ጋዜጠኛ ሊድያ ተክለማርያም ንዘዋሃደቶ ትሕዝቶ ሚካኤል ሓድጉ ከቅርቦዩ በመሰረት ከካቦቱ ዝበጽሐና ሓበሬታ ሓማደ ጨንፈር ኩዌት በርባዕተ መጋቢት ኣብ ዝወደቦ ጽምብል ኣደመንበርቲ ጨንፈር ወይዘሮ ምልእተ ጽገን የኤርትራውያን ደቂ ኣንስትዮ ኣብ ቃልስን ናጽነት ምኽባር ሉዓላውነትን መደባት ህንጸት ሃገርን ዝገብሮ ዓባ ብርክቶ ብምጥቃስ ሸሞንተ መጋቢት ነዚ ጽንዓትን ተወፋይነትን እዚ ዳግማይ ከነመስክር ድልውነትና ንረጋግጸላ ዓለት ያ ክትብል ገሊጻ فتصامي قديات إمباس إيرترا آتو حمد يحيى حالين أبو مبر محبر كوما آتو سالم صافين بوغنم
ታሪኽን ጅግንነትን ከምኡውን ኣበርክቶ ኤርትራዊት ጓል ኣንስተይቲ ኣብ ኩሉ መድረኻት ዘሕብንን ዘኹርዕን ምዃኑ ብምግላጽ መንእስያት ከም ዝወስኦ ኣብ ምግባር ብዕቱብ ክስራሕ ኣዘኻኺሮም። ኣብታ ኣጋጣሚ $9,249,000 ኣሜሪካ ንምንባይ ስድራ ስዋት መደባት መኸተ ከምኡውን ምክልኻል ኮቪድ-19 ከም ተወፈ ካብቲ ቦታ ዝበፅሓና ሓበሬታ ረድዩ። እዚ ከምዚ ኢሉ እንከሎ ኤርትራውያን ነበርቲ ደቡብ ሱዳን ብ6 መጋቢት ኣብ ዘካየድዎ ተመሳሳሊ ጽምብል ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለ ሚካኤል ንኩሉ መዳያዊ ኣድማዒ ተራ ኤርትራዊት ጓል ኣንስተይቲ ድሕሪ ምብራህ ኣብዚ ናይ መኸተ እዋን እውን ከም ወትሩ ውዳቤን ሓይለን ተሳትፎን ክዕዝዛ ብምዝኻር ውዳበ ሓማደ ኣብ ደቡብ ሱዳን ዘሰላስሎ ንጥፈታት ንምዕዋት ደገፍ ኤምባሲ ከም ዘይፍለዮ ኣረጋጊጾም። ኣብቲ ጽምብል ኣደመንበር ጨንፈር ሓማደ ወይዘሮ ሪሻን በርሀ ቃል ሓማደ ኣቦ ወንበር ማሕበረኮም ጁባን ከባቢያን ኣቶ ኣማረ ገብረኣብን ምኽትል ኣቦ ወንበር መንእስያት ትግደፍ ኣቶ ተኽላ በረኸት ኣብ ድማ ናይ ደገፍ መልእኽቲ ኣቕሪቦም። እቲ ጽምብል ህፃናት ተምሃሮ ቤት ትምህርቲ ማሕበረኮም ብዘቕርቦ መሰናዶታት ደሚቑ ነይሩ። ካብ ንጥፈታት ጽምብል 8 መጋቢት ከይወፃና ብምኽንያት 8 መጋቢት ኣብ ንኡስ ዞባ ተሰነይ ዝነጥፋ ሰራሕተኛታት ዝተፈላለያ ትካላት መንግስትን ሃገራውያን ማሕበራትን ኣብ መቓብሪ ሓርበኛታት ማእቶታዊ ንጥፈታት ኣካይደን። ኣብቲ ምጽራይን ምኹስኳስን ዘጠቓለል ዕማም ኣስታት 300 ዓቕሚ ሰብ ከም ተሳተፈ ዝሓበረ ኣቦ ወንበር ውዳበ መንእስያት ሰራሕተኛታት ንኡስ ዞባ ኣቶ መሪሕ ሓይላብ ኣብዚ ጥራይ ከይተሓጽሩ ንጽጉማት ስድራ ቤታትን ስድራ ስዋኣትን ዓቕሞም ዘፍቅዶ ሓገዝ ምግባር ኣካል መደባቶም ምዃኑ ገሊጾም። እዚ ከምዚ ኢሉ እንከሎ ብቑርደት ንደቂ ኣንስትዮ ሰራሕተኛታት መንግስትን ተምሃሮን ሰሚናር ተኻይዶም። ሓላፊት ጨንፈር ራማደ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ንተራ ደቂ ኣንስትዮ ኣብ ሓርነታዊ ቃልስን ምዕቃብ ልኡላውነትን ልምዓታዊ መደባትን ኣብ ዝሃቦቶ መብርሂ ተበፂሑ ዘሎ ደረጃን ተረጋጊጾም ዘለዉ መስላትን ልዑል ዋጋ ዝተኸፍለሎም ምዃኖም ጠቒሳ ንምዕቃቦምን ናብ ወለዶታት ንምስጋሮምን ካብ ቀዳምነታት ማሕበር ምዃኑ ኣብሪሃ ብቕዓት ትምህርቲ ንምምሕያሽን ውፅኢት ተምሃሮ ክብ ንምባልን መምህራን ቤት ትምህርቲ ሰረቱ ሓያል ፃዕርን ወፍርን ክገብሩ ኣብ ዞባ ዓንሰባ ዝተኻየደ ዋዕላ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ገስጋስ ትምህርቲ ብሓፈሻ ውፅኢት ተምሃሮን ብቕዓት ትምህርትን ንምምሕያሽ ድማ ብፍላይ ዘተየ ዋዕላ ብ3 መጋቢት ኣብ ከተማ ከረን ኣቃኒዑ። እቲ ዋዕላ ኣካል ናይቲ መስርሕ ምምሃርን ምስምሃርን ንምድንፋዕ ዝካየድ ጻዕሪ ምዃኑ ዝጠቐሰ ሓላፊት ጨንፈር መምህር ክፍላይ ዓንደ ሚካኤል ብቕዓት ትምህርቲ ንምምሕያሽን ውፅኢት ተምሃሮ ክብ ንምባልን መምህራን ቤት ትምህርቲ ሰረቱ ሓያል ጻዕርን ወፍርን ክገብሩ ኣዘኻኺሩ። እቲ ዝድለ ውፅኢት ክረጋገጽ ርእሰ መምህራንን ሓለፍቲ ስነ ምምህርናን ኣብነታውያን ኮይኖም ክመርሑ ኣብ ውጥን ዝተመርኮሰ ኣሳታፊ ኣገባብ ኣመሃህራ ክድፋኣሉ መርመራታት ብመንጽር ሓድሽ ሜላ ኣመሃህራ ክወፅን ክዳሎን መምህራን ብቕዓቶም ክብ ንምባል ብዕቱብ ክስራሕ ርእሰ መምህራንን ተሓጋገዝቶምን ድማ ቤት ትምህርቲ ሰረቱ ሓገዛት ክገብሩ መዘኻኸሪ ቀሪቡ። ኣብቲ ኣጋጣሚ ኣብ ኣሰራርሓን ኣገባብ ኣመሃህራን ክመጽእ ዝተደለየ ምምሕያሻትን ምስኡ ተሳኒዩ ዝኸይድ ውፅኢት ተምሃሮ ንምግምጋም ኣብ ዓመት ብጠቕላላ 4 ግዜ መምስ ዝምልከቶም ኣካላት ርክባት ክካየድ ደፋእን ኣማእዛንን መምርሒ ተዋሂቡ። ብዘይካዚ ንመምህራን ስልጠናታትን ቁፅፅራዊ ሓገዛትን እናሃብካ ህላዊኦም ኣብ ክፍሊ ብምርጋጽ ክሽፈኑ ዝግብኦም ማዕረፋት ትምህርቲ ኣብ ግዜኦም ከም ዝዛዘሙ ንምግባር ክስራሓሉ ከምኡውን ተምሃሮ ውፅኢቶም በሪኹ ናብቲ ዝድለ ደረጃ ብቕዓት ንኽበጽሑ ክዕየ ሓበራዊ መረዳእታ ተበፂሑ። ኣብ መወዳእታ ዋዕለኛታት ውፅኢት ናይቲ ዋዕላ ብዕቱብ ተታሒዙ ኣብ ኣብያተ ትምህርቲ ብግቡእ እንተተሰሪሕሉ ኣብ መስርሕ ምምሃርን ምስትምሃርን ዝነበረ ሽግር ፍታሕ ክረክብ ከም ዝኽእል ገሊጾም። ሚኒስትሪ መሬት ማይን ኣከባብን ዝወደቦን ካብ 6 ዞባታት ዝተዋፅኡ ሰብ ሞያ ዝተሳተፍዎን ኣብ ምሕደራ ኬሚካላትን ፀረ ባልዕ መድሃኒትን ዘተኮረ ስልጠና ካብ 1 ክሳብ 4 መጋቢት ኣብ ድዋርዋ ተዋሂቦም። ኣብቲ ሚኒስትር ዳይሬክተር ኣከባቢያዊ ምሕደራን ቁፅፅርን ወይዘሮ ኣስቴር ረዳእዝጊ ኣብ ዝሃቦቶ ሓበሬታ ነገዳስነት ናይቲ ምስ መሻርክቲ ኣካላት ብምትሕብባር ዝተወደበ ስልጠና ብምጥቃስ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ትፅቢት ከም ዝግበረሎም ገሊጻ። እቲ ስልጠና ኣብ 3 ሃገራት ኣፍሪካ ማለት ኤርትራ፣ ኢትዮጵያን ሩዋንዳን ኣብ ሓደ ግዜ ከምተዋህበውን ሓቢራ
سلطنت بزهبو ريتوس سلطنا أم محدران قصصرن كيميكالاتن صربا لعمدهانيتن نصنحهم مبأتاو أفلطوس درعن زسفحن مخانو بمغلاص كساب تحت وريدوم كسرحلون نتفلطتنا بكالوت كسغاغرون مخانوم غليصوم كبران تعزبتنا سعب أحقراو زيناتاتيو مكتتالكم كتقتلو دقيمة بخبري اعدمكم سمين كوريا بزي عامة زفتنا دوب سجر بالستيك ميسايل كتكايد كمتغل أمريكا أميتا أبز حلف قربا معالتا زكاير التغل التفتنتات نايسلي ساتلايتات دوب سجر ميسايل نمفتان بايتا زتات احمن باريوم تكالا سلي أمريكا زحبرو زلوم أمريكا بالعلياء التكايدو تسقطي مزي قارز فتنا دوب سجر ميسايلن نيكولاساو بومبان كتكايد كمتغل سمين كوريا كتتنقق مصنحة زفلتيوم تهاجر دحري كلتشن 17 عامة مرت دوب سجر ميسايل كم زي فتنت تصابيت ينصروم سمين كوريا بزعمة زتراي لعلفتنا الدمص زونشف ميسايل زركبو تشعات عينتات أصوار كم زفتنت زذكرين ጫካታት አማዞን ብሰንኪ ዘጋጥሞ ዘሎ ቀጻሊ ብርሰት ናብ ንቡር ክምለስ ኣብ ዘይክእለሉ ደረጃ ገጹ የምርሕ ከም ዘሎ ክኢላታት ኣከባቢ ሓቢሮም ብመሰረት ሓበሬታቶም ክኢላታት ድሮ ሓደ ሕምሲት ካብቲ ጫካ ከም ዝበረሰ ዝተረፈ ድማ ሓደጋ የንጽላልዎ ከም ዘሎ ተፈሊጦም ነቲ ተርእዮ ንምግታእ ዝጥቀስ ስጉምቲ ይውሰድ ስለዘየለ መጠን ብርሰት እቲ ጫካ ኣብ ቀረባ እዋን ብዕጽፊ ከይዛይድ ይስጋእ ዘሎም ክሊማዊ ምምዝባል ከምኡን ምብራስ ኣግራብ ካብ ቀንዲ ጠንቅታት ትዕንወት ምዃኖም ጸብጸባት ይረዶም መንግስቲ ብራዚል ኣብ ገለ ክፋላት ጫካ ከካይዶ ንጸንሐ ናይ ማዕቀብ መስርሕ ብሰንኪ ሕጽረት ባጀት ከም ዘወንዘፎ ምሕባሩ ዝዝከር እዩ ጫካታት ኣማዞን ኪኖቲ ኣብ ዕቃበ ስነ ህይወታዊ ብዙሕነት ዝጻወቶ ተራ ኣብ ምግታእ ክሊማዊ ምምዝባል እውን ኣገዳሲ ኣበርክቶ ከም ዘለዎ እዩ ዝጥቀስ ኢራን ሎም 8 መጋቢት ወተሃደራዊ ሳተላይት ብዓወት ናብ ህዋ ከም ዝለኣኸት ኣፍሊጣ እዛ ኑር 2 ዝተሰምየ ሳተላይት ካብ ምድሪ 500 ኪሎ ሜትር ድሕሪ ምውንጫፋ ናብቲ ዝድለ ቦታ ከም ዝበፅሐት ሰመዚ ኢራን ሓቢሮም ኣለዉ እቲ ተልእኾ ኣብ ምድንፋዕ ወተሃደራውን ስልያውን ጽላታት ኢራን ኣገዳሲ ተራ ከም ዝህልዎ ቶም ሰመዚ ኣረዲኦም ኢራን ኣብ ወርሒ ሚያዝያ 2020 ናይ ፈለማ ወተሃደራዊ ሳተላይት ብዓወት ከም ዝወንጨፈት ዝጠቕሱ ጸብጸባት እዛ ሓዳሽ ሳተላይት ካልአይቲ ምዃና ይጠቕሱም ኢራን ካብ ሃገራት ምዕራብ ብቆንዲ ኸኣ ካብ ኣሜሪካን ዝመጻ ዘሎ ጸቕጢ ንምምካት ወተሃደራዊ ዓቕማ ተደንፍዕ ከም ዘለያ እትሕብር መንግስቲ ሩስያ ኣብ ዩክሬን ብዝካየድ ዘሎ ወተሃደራዊ ግጭት ተዓጊቶም ዘለው ሰላማውያን ሰባት ናብ ውሕስ ቦታ ክጉዕዙ ዘኽእል ካብ ወተሃደራዊ ስርሒታት ናጻ ዝኾነ ግዝያዊ መተሓላለፊ ኮሪዶራት ከም ዝኸፈተ ኣፍሊጡ ንሓያሎ ከተማታት ዩክሬን ከርዲኑ ዘሎ ሰራዊት ሩስያ ሰላማውያን ሰባት ካብተን ከተማታት ክወጽሉ ዝኽእሉ 6 ውሕስ መመሓላለፊ መስመራት ከም ዝኸፈተ እዩ ዝገልጽ ዘሎ እቲ ካብቲ ማሊ 7 መጋቢት ዝተወስደ ስጉምቲ ንነበርቲ ከተማታት ኪየቭ ማሪዮፖል ካርኪቭን ሱሚን ናብ ውሕስ ቦታ ክጉዕዙ ዝዓለመ ምዃኑ ዝሕበር ዘሎ እዚ ከምዚ ኢሉ እንከሎ ፍሉይ ወተሃደራዊ ስርሒት ሩስያ ኣብ ልዕሊ ዩክሬን 12 መዓልታት ተቕፂሩ ኣብ ዘለወሉ እዋን ቻይና እቲ ጉዳይ ብዲፕሎማስያዊ ዘተፍታሕ ንኽረክብ መንጎኛ ኮይና ክትሰርሕ ድልውቲ ምዃና ኣፍሊጣላ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 7 መጋቢት ኣብ ዝሃቦ ጋዜጣዊ መግለጺ ሃገሩ ምስ ክልቲኡ ወገን ጽቡቕ ዝምድና ከም ዘለዋ ብምጥቃስ ኣብ ዝካየድ ዘተ ከም ሸምጋሊት ክትሰርሕ ድሌት ከም ዘለዋ ሓቢሮም ብኻልእ ወገን ሩስያን ዩክሬንን ትማሊ 7 መጋቢት ኣብ ቤላሩስ ዘካየደኦ ሳልሳይ ዙርያ ዲፕሎማስያዊ ዘተ ብዘይ ዝጥቀስ ፍረ ከም እተዛዘመ ይቃላሓሎም ኣብ ዝርከብ እዚ ነቲ ንውሱን ሰብኣዊ ጉዳያት ብዝምልከት ተበፂሑ ዝነበረ ምርድዳእ ኣብ ባይታ ንምትግባሩ ኣብ ዘኽእል ነጥብታት ዝርርብ እኳ እንተተኻየደ ዝተበፅሐ ስምምዕ ግን ከምዘየለ እዩ ተሓቢሮም እንተኾነ ግን ክልቲኦም ወገናት ተወሳኺ ርክብ ከካይዱ ተረዳድዮም ኣለዉ ምስቲ ዘተቕርበት ዘለዎም ተንተንቲ ሃገራት ምዕራብ ዝገብሮ ዘለዋ ጸቕጢ ነቲ ተፈጢሩ ዘሎ ኩነታት ኣህጉራዊ መልክዕ ንምትሓዙ ዘካይድኦ ፈተነ ከምኡውን ኣብ ልዕሊ ሩስያ ኣንቢሮንኦ ዘለዋ በይናዊ እገዳ ነቲ ግጭት ንምፍታሕ ኣብ ዝካየድ ጻዕሪ ዓንቃጽ ኮይኑ ከም ዘሎ እዮም ዝሕብሩ
ኣብ ኣውስትራልያ ዝወቅዕ ዘሎ ብርቱዕ ዝናብ ዝጠንቁ ሓደጋታት ዕልቕልቕ ዘስዕቡ ዕንወትን ምምዝባልን ከም ዝዘየደ ተቃሊሖም ትማሊ 7 መጋቢት ኣብ ከተማ ሲድኒን ከባቢያን ኣስታት 200 ሚሊ ዝናብ ከም ዝወቅዐ ዝጠቕሱ ጸብጸባት ሜትሮሎጂ እዚ መጠን እዚ ኣብ ወርሒ መጋቢት ኣብታ ከተማ ካብ ዝምዝገብ 140 ሚሊ በ42 ሚእታዊ ዝለዓለ ምዃኑ ገሊጾም ትብርቱዕ መጠን ዝናብ ኣብታ ከተማ ሓደጋታት ዕልቕልቕ ብምስዓቡ ዓሰርተታት ኣሽሓት ናብ ውሕስ ከባቢ ክጉዕዙ ከም እተገደዱ እዩ ዝሕበር ዘሎም ኣብ ምብራቃዊ ገማግም ኣውስትራልያ ዝለዓለ መጠንቀቕታ ባህርያዊ ሓደጋ ተኣውጁ ከም ዘሎ ዝሕብሩ ጸብጸባት መብዛሕትኡ ኣፍላጋትን መኸዘን ማያትን ልዕሊ ዓቐን ብምምልኡ ዝወርድ ዕንወት ከይዛይድ ስጋት ኣሎም ምስቲ ሓደጋ ብዝተኣሳሰር ህይወቶም ናይ ዝተኣኑ ሰባት ቁፅሪ 19 ከም ዝበፅሐ ዝገለጹ ሰመዚ ሲቪላዊ ድሕነት ኣውስትራልያ ሰፊሕ ክፋል ዞባታት ኩዊንስላንድን ኒው ሳውዝ ዌልስን ብምዕልቕላቑ ሰፊሕ ናይ ሕርሻ መሬት ድንድላት ጽርግያታትን ካልእ ትሕተ ቅርጽን ከም ተደምሰሰ ኣፍሊጦም ኣለዉ እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘለዮም ሰመዚ ምክትታል ሜትሮሎጂ ኣውስትራልያ ዝሕብሩ ዘለዉ ክቡራንን ተኸታተልትና ዜናታት ንምዛማር እስተ ዜናታት ክደግመልኩም እየ ሸሞንተ መጋቢት ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ ንጥፈታት ተዘኪራ ኤርትራን ነበርቲ ኩዌትን ደቡብ ሱዳንን ሸሞንተ መጋቢት ብድምቀት ጸንቢሎም ኣብ ዞባ ዓንሰባ ኣብ ገስጋስ ትምህርቲ ዝዘተየ ዋዕላ ኣብ ከተማ ኸረን ተቃኒዖም ሰሜን ኮርያ ኣብዛ ዓመት እዚ ፈተነ ዶብ ሰገር ሚሳይል ከተካየድ ከም እትኽእል ኣሜሪካ ኣሚታ ጫካታት ኣማዞን ብሰንኪ ቀጻሊ ብርሰት ናብ ንቡር ክምለስ ኣብ ዘይክእለሉ ገጹ የምርሕ ከም ዘሎ ተገሊጾም ኢራን ወተሃደራዊ ሳተላይት ብዓወት ናብ ህዋ ከም ዝለኣኸት ኣፍሊጣ እምበኣርከስ ክቡራንን ተኸታተልትና ሓፈሻዊ ዜናታት ተዛዚሙሎ ብወገና ብሩኽ ምሸት